ክሳብ ሎሚ መዓልቲ ድሕሪ ምሳሕ ክልተ ቅነ ብዘይቀዋሚ መንግስቲ ዝጸንሐት ሃገረ ሽወደን ዳግማይ ባይቶ ስቴፋን ሎቨን ዝመርሖ ሓድሽ መንግስቲ ረኺባ ከም ዘላ ባይቶ ሃገረ ሽወደን ኣዊጁ። ኣብ ቀርኒ ዞባ ኣፍሪቃ ዘሎ ዝተፈላለየ ፍጻመታት ዘጣመረ ዜናዊ ተረኽቦ ሎሚ እውን ተወዓዊዑ ይቕጽል ከም ዘሎ ካብቲ ዞባ ዝወጽእ ዘለዉ ሓደሽቲ ጸብጻባት ኣረጋጊጾም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 7 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ጀሚርና ኣለና። ምስ ኩሎም ኣብ ስቱድዮ ዘለዉ መሳርሕተይ ናብ ዝርዝር ዜና ዝመርሓኩም መሓር ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። መቸም መሶብ ኣዲኡ ዘይናፍቕ ጣዕሚ እንጀራ ዘየስተማቐረ የብልናን። ነዚ ናፍቖት ንምቅላል ኣዝመራ መከፋፈሊ እንጀራ ኣብ ኢትዮጵያ ተሰንኪቱ ብቡዕ እዩ። ምስ ሃፍኡ ኣብ ውሽጢ ውሑድ ሰዓታት ናባኹም። ኣዝመራ እንጀራ ብዘይካ ጣፍ ዝኾነ ሕዋስ ዘይብሉ ንውራያት ይኹን ንድኳናት ምስ ትደልዩ፣ ኣብ ስዊዝ የማነ ሾፕ ባዝል ሓጎስ ዮሃንስ ዘመናዊ ድኳን ኢልኩም በዚ ኣብ ታሕቲ ዘሎ ኣድራሻና ተወከሱ። ኣዝመራ እንጀራ። ኣዝመራ እንጀራ። ሃገረ ሽወደን ክሳብ ሎሚ መዓልቲ ብዘይቀዋሚ መንግስቲ ንኣስታት ክልተ ቅነ ብዘይ መንግስቲ ድሕሪ ምጽናሓ፣ መንግስቲ ንምቋም ክካየድ ዝጸንሐ ፈተነታት ፍረ ስለ ዝሃበ፣ ሎሚ ረቡዕ ድሕሪ ቀትሪ ኣብ ባይቶ ሃገር ቀዳማይ ሚኒስተርን ሓድሽ መንግስትን ንምምስራት ኣብ ዝተገብረ ድምጺ ናይ ምሃብ ስነ ስርዓት፣ እቲ ባይቶ ስቴፋን ሎቨን መንግስቲ ንምቋም ዘኽእሎ ናብቲ ባይቶ ዝቐረበ እማመ ተቐባልነት ስለ ዝረኸበ፣ ኣቶ ስቴፋን ሎቨን ብልፍንታዊ መንግስቱን ተሓባበርቱ ሰልፍታት ሰንተርን ቨንስተርን ኣቢሉ መንግስቲ ከቕውም ተፈቒድዎ ከም ዘሎ ተሓቢሩ። እቲ ቅድሚ ክልተ ሰሙን ብዝበዝሑ ኣባላት ባይቶ እምነት ስኢኑ ዝወደቐ ልፍንታዊ መንግስቲ ሽወደን፣ እንደገና ከም ብሓድሽ ክቕጽል ዝተገብረ ቀዳማይ ሚኒስተር ሎቨን፣ ኣብቲ ዝጸንሐ ኣባላት ቤት ምኽሪ መንግስቱ ለውጢ ክገብር ድዩ ኣይገብርን ዝተፈልጠ ከም ዘየለ ተፈሊጡ ኣሎ። ይኹን እምበር፣ ብመሰረት ዓንዲ ሕጊ ሃገር፣ ኩሉ መስርሕ ሓድሽ መንግስቲ ክቐውም እንከሎ ከማልኦ ዘለዎ መስርሓት ክሰግር ከም ዝኾነን ምስ ንጉስ ብምርኻብ ከኣ ሓድሽ መንግስቱ ንባይቶን ህዝብን ሃገርን ከላሊ ከም ዝኾነ ተፈሊጡ ኣሎ። መሰረት ዝወሃብ ዘሎ ዝበዝሐ ርእይቶ መንግስቲ ንምቋም ድምጺ እኳ እንተተረኽበ፣ ሃገራዊ ባጀት ንምጽዳቕ ዘሎ ብድሆ ግን ንኣቶ ስቴፋንን ንመንግስቱን ቀሊል ከም ዘይከውን ይግመት። ሃገረ ኢትዮጵያ እቲ ን10 ዓመታት ዝኣክል ምስ መንግስቲ ሱዳንን ግብጽን ከሰሓሕባ ዝጸንሐ ጉዳይ ምምላእ ግድብ ኣባይ ካብ ፈለግ ኒል ብዘይ ስምምዕ ብምጅማራ፣ እቲ ወጥሪ መሊሱ ተላዒሉ ከም ዘሎ ካብ ካይሮ ዝተመሓላለፈ ዜና ሓቢሩ። መሰረት እቲ ሓበሬታ፣ ሃገረ ግብጺ ነቲ ስጉምቲ ብምቅዋም ንሰራዊት ሃገራ ኣብ ተጠንቀቕ ክቐውም ኣዚዛ ከም ዘላ፣ እቲ ካብ መንግስቲ ግብጺ ምንጪ ገይሩ ካብ ካይሮ ዝተፈነወ ዜና ኣረዲኡ ኣሎ። ብዘይካዚ፣ ንሓይልታት ትግራይ ይመርሕ ከም ዘሎ ዝግመት ጀነራል ጻድቃን ገብረትንሳኤ፣ ኣብ ድርድር ዝተመስረተ ስምምዕ ተኹሲ ደው ምባል ንምግባር ድሉዋት ከም ዝኾኑ ንሮይተርስ ሓቢሩ። እቲ ጸገም ፖለቲካዊ ፍታሕ ክረክብ ድሌት ኣለና፣ ዓለም ለኸ ማሕበረሰብ ከኣ ነዚ ክግንዘብ ኢና ንደሊ ዝበለ ጀነራል ጻድቃን፣ ኣማራጺ እንተስኢንና ግን ነቲ ጸገም ብወተሃደራዊ ስጉምቲ ክንፈትሖ ኢና ክብል ኣብቲ ምስ ሮይተርስ ዝገበሮ ቃለ መሕትት ኣፍሊጡ ኣሎ። እቲ ጀነራል ወግዓዊ ካብ ዘይተገብረ ቦታ ኮይኑ ብሳተላይት ስልኪ ካብ ዝገበሮ ጻንሒት ምስ ሮይተርስ ንኲናት ትግራይ ፖለቲካዊ ፍታሕ ከም ዘድልዮ ኣተኲሩ ተዛሪቡሉ። እዚ ከምዚ ኢሉ እንከሎ፣ ኣብዚ ሰሙን እዚ ኣብ ማሕበራዊ ሜድያ ብዝተዘርግሐ ኣብ ከባቢ ሽረ ኣብ ልዕሊ ኤርትራውያን ስደተኛታት ተፈጺሙ ዝተባህለ መጥቃዕቲ ንምርግጋጽ ኣብ ዝተገብረ ጻዕሪ፣ ኣፈኛ UNHCR ንBBC ኣብ ዝሃቦ ቃል፣ ብኣማኢት ዝቑጸሩ ኤርትራውያን ስደተኛታት ኣብ ከተማ ሽረ ተቐቲሎም ከም ዝተቐትሉ ዝገልጽ ሓበሬታ ካብ መርበብ ኢንተርነትን ካልኦት ምንጭታትን ከም ዝረኸቡ እኳ እንተሓበረ፣ ነዞም ጸብጻባት እዚኣቶም ብዕቱብ ከም ዝርእይዎምን ከምኡ ስለ ዝኾነ ድማ ቀልጢፍና ምስ ሰራሕተኛታትን መሻርኽትናን ኣብቲ ቦታ ኤርትራውያን ስደተኛታት ኣብ ሽረን ተራኺብና ክብል ኣፈኛ ነቨን ክሮንክቪች ብኢመይል ኣብ ዝሃቦ መልሲ ተዛሪቡ ኣሎ። ይኹን እምበር እቲ ዝበሃል ዘሎ ሓደጋ ኣጋጢሙን ከም ዘየጋጠመን UNHCR ከረጋግጽ ከም ዘይከኣለ እቲ ሓበሬታ ኣረዲኡ ኣሎ። እታ ብኦሽያን እትፍለጥ ኣብ ባሕሪ ሜዲትራንያን ብወለንተኛታት ኣብ ሓደጋ ንዝሳጥሑ ስደተኛታት እንዳዞረት እተድሕን መርከብ ልዕሊ 500 ካብ ገማግም ባሕሪ ሰሜን ኣፍሪቃ ዝተበገሱ ስደተኛታት ጽዒና ንባሕሪ ሜዲትራንያን ቀረባ ዝበሃላ ዓድታት ከጸግዓኣ ብምሕታት ዛጊት መልሲ ከም ዘይተዋህባን እታ መርከብ ኣብ ማእከል ባሕሪ ጠጠው ኢላ ከም ዘላን ተሓቢሩ። መሰረት ተረኺቡ ዘሎ ሓበሬታ ኣብታ መርከብ ብዙሓት ሕጻናትን ጥዕና ዘይብሎም ሰባትን ከም ዘለውን ናብ መሬት ወሪዶም ኣድላዪ ዝበሃል ሕክምናን ረድኤት ከም ዘድልዮም ይግለጽ ኣሎ። እዞም ኤርትራውያን ዝርከብዎም ካብ ዝተፈላለያ ሃገራት ኣፍሪቃ ከም ዝመጹ ዝንገረሎም ስደተኛታት ኣብ ዝተፈላለዩ ቦታታት ድሕሪ ሜዲትራንያን ዝተሳፈሩለን ውሕስነት ይኹን ዓቕሚ ናይ ነዊሕ ጉዕዞ ባሕሪ ካብ ዘይብለን ጀላቡ ካብ ምጥሓል ዝደሓኑ ምዃኖም እውን እቲ ዜና ኣረዲኡ። መንግስታት ጣልያንን ማልታን ነታ መርከብ ዝኾነ ፍቓድ ናይ ምጽጋዕ ናብ ወደባተን ከም ዘይሃብኣ ይዝረብ ከም ዘሎ ክብል ኣገልግሎት ዜና ተተ ሓቢሩ ኣሎ። ዋላ እኳ ኣብ ገለ ውሑዳት ሃገራት ኤውሮጳን ካልኦት ምኽታብ ቆልዑ ኣንጻር ኮቪድ እንተተጀመረ፣ ኣብ ሽወደን ግን ስጋብ ክንድዚ ዘረብጽ ምኽንያት ከም ዘየለ ኣብ በዓል መዚ ህዝባዊ ጥዕና ሽወደን ክኢላ ምክልኻል ተመሓላለፍቲ ሕማማት ዝኾነ ኣቶ ኣንደሽ ተግነል ሓቢሩ። ንሱ ብርክት ዝበሉ ተመራመርቲ ድሕሪ ናይ ሳመር ዕረፍቲ ኣብ ምጅማር ትምህርቲ እቲ ድሮ ኣብ ኣውስትራልያን ህንድን ዝተራእየ ብለበዳ ደልታ ተሰይሙ ዘሎ ማዕበል ለብዒ ኣብ ሽወደን እውን ናይ ምኽሳት ተርእዮ ክህሉ ስለ ዝኽእል ቆልዑን መንእሰያትን እንተተኸተቡ ይሓይሽ ንዝብል ለበዋ ኣመልኪቱ ኣብ ዝሃቦ ምላሽ ምዃኑ ክፍለጥ ተኻኢሉ። ሽዑ እኳ ሕብረት ኤውሮጳ ንምኽታብ ቆልዑ ቀጠልያ መብራህቲ እንተሃበ፣ ብዘይካ ፈረንሳን ጀርመንን ንምጅማሩ ምሕሳበን ኣብ ኤውሮጳ ከም ዘይተጀመረ ይንገር። ከም ሃገራት ካናዳን ኣሜሪካን ግን ድሮ ካብ ፍርቂ ብዝሒ ቆልዑ መንእሰያት እተን ሃገራት ቀዳማይ ክታበት ወሲዶም ከም ዘለዉ ይንገር። ኣብዚ ኣብ ሽወደን ኣብ ዞባ ስሞላንድ ከተማ ትራኖስ ብሰንኪ ዝዘነበ ብርቱዕ ዓቐን ዘለዎ ማይ ኣብታ ከተማን ከባቢኣን ብሰንኪ ዝተፈጥረ ዕልቕልቕ ኣብ ብዙሕ ከባብታት ኣገልግሎት መጓዓዝያን መራኸብታትን መገድታትን ካልእን ከም ዝተኣጓጎለ ተፈሊጡ ኣሎ። መሰረት በዓል መዚ ሜትሮሎጂን ሰብ መዚ ምክልኻል ሓደጋን ሽወደን ብምጥቃስ ማዕከናት ዜና ከም ዝሓበርኦ ኣብ ዝተፈላለየ ከባብታት ሽወደን ተመሳሳሊ ኩነታት ናይ ለውጢ ኣየር ክፍጠር ከም ዝኽእል ሕብረተሰብ ከኣ ነዚ ዘድሊ ጥንቃቐ ክገብር የዘኻኽሩ ከም ዘለዉ ይፍለጥ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን ብክፍሊ ምድላውና ዝተዳለወ ናብ ሓጺር ዜናታት ከሰጋግረኩም እየ። ምሳና ጽንሑ። ኣብ ሃገረ ኣውስትራልያ ከተማ ሲድኒ ብሰንኪ ሃንደበታዊ ዳግማይ ለብዒ ምምሕዳር እታ ከተማ ኣብ ዝበዝሐ ከባብታት እታ ከተማ ኣዊጅዎ ዝጸንሐ ዕጽዋ ንሓደ ሰሙን ተናዊሑ ክጸንሕ ተገይሩ ከም ዘሎ ጸብጻባት ካብ ኣውስትራልያ ሓቢሮም። ኣብዚ ለበዳ ሙሉእ ብሙሉእ ኣብ ትሕቲ ቁጽጽር ዘይወዓለሉ ዘሎ እዋን ኣብ ገለ ሃገራት ሃንደበት ምስፍሕፋሕ ለበዳ ይኽሰት ከም ዘሎ ጸብጻባት ኣረጋጊጾም። ኣብ ሃገረ ኔዘርላንድ ኣብ ጉዳያት ገበንን ገበነኛታትን ኣመልኪቱ ብዙሓት ጋዜጣዊ ጸብጻባት ክሰርሕ ዝጸንሐ ሓደ ፍሉጥ ጋዜጠኛ መንነቶም ብዘይተፈልጡ ሰባት ኣብ ኣፍ ደገ ሓደ መደበር ቴሌቪዥን እታ ሃገር ብዝተተኮሰሉ ጠያይቲ ብብርቱዕ ቆሲሉ ኣብ ሓደገኛ ኩነታት ናይ ምንባርን ሞትን ኩነታት ከም ዘሎ ሰብ መዚ ኣኽበርቲ ሕጊ እታ ሃገር ሓቢሮም። መሰረት ሓበሬታ ፖሊስ ብኡ ንብኡ ብዝተረኽበ ሓበሬታ ካብ እቲ ቦታ ገበርቲ ተባሂሎም ዝተጠርጠሩ ሰባት ሒዛ ዝተንቀሳቐሰት መኪና ብፖሊስ ተታሒዛ ኣብኣ ዝነበሩ ክልተ ሰባት ከም ዝጸንሑን ብኡ ኸኣ ካልእ ተሓባባሪ ጸኒሑ ወሲኽካ ሰለስተ ሰባት ብጠቕላላ ብጥርጠራ ናይቲ ገበን ኣብ ቀይዲ ኣትዮም ከም ዘለዉ ኣኽበርቲ ሕጊ ሆላንድ ሓቢሮም። ኣብ ሃገረ ኢትዮጵያ ኣበየ ዞባታቱ ብዝካየድ ዘሎ ግጭት መዕለቢ ስለ ዝተሳእኖ ንሰፊሕ ምግሃስ ሰብኣዊ መሰላት ጥጡሕ ኩነታት ፈጢሩ ከም ዘሎ ክብል ኮሚሽን ሰብኣዊ መሰላት ኢትዮጵያ ኣብ ዘውፅኦ መግለፂ ኣፍሊጡ። እቲ ኮሚሽን ኣብ ትግራይን ካልእ ኣከባብን ከቢድ ግህሰት ሰብኣዊ ክብሪ ከም ዘሎን እቲ ኮሚሽን ምስ ውድብ ሕቡራት ሃገራት ሓባራዊ ምርመራ የካይድ ከም ዘሎ እውን ሓቢሩ ኣሎ። እታ ኣብ ዓለም ብቐዳምነት ብዝሒ ህዝባን ብቕልጡፍ ዝኸተበት ሃገረ እስራኤል ኣብዚ ሰሙን እዚ ብሰንኪ ዝተረኣየ ልዑል መጠን ዘለዎም ሰባት ብኮሮና ዝተታሕዝሉ ጸብጻብ ወፂኡ ከም ዘሎ ካብ ኢየሩሳሌም ዝወፀ ሓበሬታ ኣረጋጊጹ። በዚ መሰረት ሃገረ እስራኤል ነዚ ሓድሽ ተርእዮ ንምክልኻል ኣድላይ ዘበለ ምክትታልን መርመራ ጀሚራ ከም ዘላ እቲ ዝወፀ ጸብጻብ ሓቢሩ ኣሎ። ሃገረ ዓባይ ብሪጣንያ ሓድሽ ሕጊ ዕቑባ ክወፅእ ዝቐረበ እማመ ሕጊ ኣብቲ ሃገር ዓብዪ መዛረቢ ርእስቲ ኮይኑ ከም ዘሎ ካብ ለንደን ዝተረኽበ ዜና ኣረዲኡ። እቲ ሓድሽ እማመ ሕጊ ዝኾነ ናብ ሃገረ ብሪጣንያ ብዘይሕጋዊ መገዲ ኣትዩ ዕቑባ ዝሓትት ሰብ ዝኾነ ይኹን ፍቓድ መንበሪ ከይረክብ ዝኽልክልን ኣብ ሕቶ መስርሕ ዕቑባ ሰባት ካብ ሃገር እንግሊዝ ወፃኢ ኮይኖም ጉዳዮም ዝከታተልሉ ሳልሳይ ሃገር ክህሉን ዝብል ዝርከቦ ሕጊ ምዃኑ እቲ ሓበሬታ ኣፍሊጡ። ይኹን እምበር እቲ እማመ ሕጊ ብብዙሓት ተጣበቕቲ ሰብኣዊ መሰላትን ንኹነታት መሰል ዕቑባ ምሕታት ኣብ ዓለምና ብጽፉፍ መገዲ ክካየድ ዝጣበቑ ወገናት ብዙሕ ነቐፌታ ቀሪብዎ ከም ዘሎ እቲ ካብ ለንደን ዝረኸብናዮ ሓበሬታ ኣረዲኡ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ መሰናዶ ዜና መላእ ኤውሮጳን ካልኦትን ዘጠቓለለ ናይ ሎሚ መሰናዶ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ዓርቢን ሰንበትን ናይ ዜና መደብና ስጋብ ንራኸብ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ፌስቡክ ብዓብዩ ከዓ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልኩ ኣብዚ ኣብ ስክሪን ዘሎ ኢሜይል ኣድራሻና ጌርኩም ክትሓቱን ክትውከሱን በዚ ኣጋጣሚ እዚ እናተማሕፀንኩ ንሎሚ ዝተዳለወ ዜና በዚ ክፍለየኩም እየ። ሰላም፣ ደሓን ኣምስዩ።